سلام سلام كبرات تخاتلتي أملا علم لهم سلامكم بزح ترفي بلالي أنا እግዚአብሔር مسجن ጽبق الله ناي لما عند حزيا مت يزلخا طحن سجا ساندوش كم يجرنا نسرح مالتي نسرح هنا السرارة حد صارن جيت زيت وسدن مالتي عبزي طحن سجا قريبنا لنا شجرتها حنت عكار مالتي تي حنت نشتي سلازونت نشي وسي خلانا حنت عكار شجرتي ቀይሕ ጉዕ ኻት ዘይመርር ጎጅፍ ማለት ሓንቲ ኮሚደረ ቀሪብና ኣለና ማለት እዚ ከዓ ጸሊም በርበረ ጻዕዳ በርበረ ሁሩድ ተጠቃመመ ኣነ ቀመም ዝጥቀም ማለት ኣብዚ ሕጂ መቴርና የና ኣለና ቴን ሽጉርቲ ከምዶልኩን ኣነ ጥሑን ስጋ የዘምጽእ ማለት ኣው ሓድሽ ስጋ ክገዝእ ከለኹ እቲ ሓደ ኮይለ ከዓኒ ጥሓኑ ለይብሎም ማለት ሓድሽ ስጋኡ ክንገዝእ ከለና ወይ ከዓ ኣብ ገዛና ተጢሕና ኢኻ ጽቡቕ ማለት ኣብዚ ሕጂ ኣነ ይሓጽበ ነቲ ጥሑን ስጋ ሓጺበ ከምዚ ገይረ የጽፍፎ ማለት ሕጂ እዚ ዘይቲ ጌርና ክነርሱነ ኢና ነቲ ድስትና ማለት እቲ ዘይቲ ክነርሱነ ኢና ቀልጢፉ መንትን ክቕለወልና እቲ ሽጉርቲ ማለት جت زيتي راسين لنا شغرتي كنقت وإنا قلالن طعمتن جيزة زيت وسدن أسرار حق مالتي يرنا سرينا حجت شغرت قرب مستقلوه اتسقى حاسبنا يزن حنا عبز قلبيتنا يلنا مالتي جهم بجرنا عند خصنا جراي الدرق يللو درق مسبلة ماي مسودة أمام أنا خط وليتي عن تويزر أخوهن هرود كوينس زتا أمامه مالتي كنت عمعتي بكل أتأتو تراي أبك أي حسابي أنبر أبكم دس عدا ويسقى خط أبس كلها قلم بتعمي أتم قرنة سقى مالتي أبزها تسلم بربرن عدا بربرن يجور للهو يوم تجرنا أمامنا جرنا ጽቡቕ ጌርና ሓዊ ክነውቅዖ ማለት ስጋበ ንቕፅ ድብል ማለት ይራዮ ማይ ወዲእዎ ንቐፂሉ ጽቡቕ ጌርና እንዳኾስና ሕጂ ከምዚ ትርር ምስ በለ እቲ ኮሚደረ መቲርና የጸንሓናን እቲ ፍሩይ ጉዕን ማለት ክንገብረሉ ኢና ዋላ መሪር ከዓ መሪር ትፈትዋ ትኾንከን ኣነ እኳ ንቖልዑት ስለ ዝገብር ዘለኹ مرير قع خط قبرال تخيلأخن صعدا شجرتي أنا حجي قات عم بزيه بالليل أيوة تخلو نزول كخن مالتي حجي رأيوت كومي دارن اتوقعن كأطبق غيرو مسو حو وقعوه حجي دارقة أمرادا شو غير للخو أنا مالتي شو تقبرالو بقى جيزي توسدل كانيا الطعم كأمعتيا قرصي تدليها قرصي تقبرا تدليها مسح تقبرا بفلاي كأقلعد كمزي دوت أنا بيت مرتدي قلدي قاصر لهم كلها أني قلالن طعمتن مالتي حجي أنا بزي زي ماشين زي أخذكم زي ماشين زي بالطعم صبغتيا وخلهم أقرا ما قد يكريكن ساندويش تسرح على ولا كم زي ناي نجوه قرصي قف مثل تسرح على بب عينة بب ديزاين مالتي يوت يأتسل زخانة هاي شجرة كانين سجا وخلو وجف سجا وخلو قرص عبي كاتت أبسلة بق أتا ماشين تبغتها كل نجارة بزجات أمزن أجر ما قدي كاري أكن رأي زي وعباكون هلا نهاتو قياري ببدو لخن ديزاين داوت أخن كتسرح تخيل أخن مالتي بفلاي نقلعت بتعم صباطيا داس دبلون بب ديزاين كيك ندا سرحة خط صباطيا كابه 10 جيزة كيك تجزء أب جزا خاب على خط سرحة خات وبوقي مالتي نقر ما قدي كري أكني له زرعي بك أي أتو يوزي
እዚኣ ከምዚ ገርክን ትእትዋ ኣብኡ ከለኽን ከዓኒ ጥውቕ ኣቢልክን በዚኣ ኻ ተውፅኣ ማለት እዩ እቲኣ ላዕለወይቲ ከዓ ከምኣ ክልቲአን ሓንቲ ዓይነት እየን እዚኣ ትመስል ከዓኒ ብላዕሊ ትእትዋ ማለት እዩ ብድሕሪ በቃ ክፅብቕ መዓት ጌራ ተውፅኦ በቃ ስልጥትን ግዜ ትወስደልከን ማለት እዩ ከምዚኣ ገርክን ታሳይኮት ምስ እተኽንኣ በዓላ ትውላዕ ክደን ምስ ኣበልክና ራእያ በዓላ ክልቲአን ይውልዓ ድሓር ሽዑ ምስ ረሰነት ከዓኒ እቲኣ ሓንቲ ቀያሕ ኣይትጠፍአን እያ እቲኣ ብጫ ግን ትጠፍእ እያ ድሓር ከዓ መሻ በዓላ ትውላዕ ትጠፍእ ትውላዕ ማለት እዩ ሕጂ ኣነ ራእዮ ከምዚ ዝረኣኹን ንዓኸን ከርእየክን ኢለ እቲኣ ሓንቲ እቲኣ ፀኒሐ ብዚኣ ገረ ኣነ ሳንዱሽ ክሰርሕ ማለት እዩ ብጣዕሚ ፅብቕቲ እያ እቲኣ ማሽን በቃ ጊዜኻ ትቁጥበልካ በቃ ሓፃሬ ድኾነ ደስ ድብለካ ኢኻ ትጠብሰላ ማለት እዩ እንጀራኽና ኣነ እቲኣ ኣውፅአ እዚአን እትየን ኣለኹ ከምዚኣ ኢለን ክልቲአን ይበርሃ ማለት እዩ ሕጂ ኣነ ተጠቂመ ዘለኹ ከምዚ ዓይነት ተሰሪሑ ወይ ከዓ ባዕልኽን ከዓ ክትሰርሖ ትኽእል ኢኻ ኣርቅቕ ኣቢልካ ናብ ባዴላ ትስንክትኦ ከምኡ እንተኾይኑ ግን ከምዚ ናሃተይ ትጥቀማ ማለት እዩ ኣነ ራእየ እዚአ ተጠቂመ ዘለኹ ኣብ ድኾነ ድኳን ኣለክን ተደሊኽን ብፀሊም ባኒ ዋላ ፀሊም ካሎ ፀሊም ሓርጭ ማለት እዩ ወይ ከዓ ከምዚ ፃዕዳ ደስ ትበለክን ማለት እዩ ኣነ ሕጂ እዚ ናይ ሳንዱሽ ኣርጀርያን ክጥቀም እየ ማለት እዩ በርበረ ኣለዎ ኣርጀርያን ብታሕቲ ክገብረሉ እያ ከምዚኣ ገርክን በቃ ዋላ ብደይ ኣርጀርያን ከዓ ኣብኡ ከለኻ ክትገብሮ ትኽእላ ኢኽን ማለት እዩ ደስ ድበለክን ንዓኽን ከምቲ ንስኽን ትፈትዎ ከምኡ ጌርክን ክትሰርሓ ትኽእላ ኢኽን ዋላ እትዮም ቆልዑት ከዓ ከምኡ ከምዚ ክችብ ኣርጀርያን ገለ ይፈትዉ እዮም ማለት እዩ ራእየ ሰለስተ ጉዕ ከምዚኣ ተኾይነ ማራ መሪር እዩ ከምዚ ኮይኑ ኣርጀርያን ኮይኑ ከዓኒ ጉዕ ዘየብሉ ፃዕዳ ተኾይና እንተዮም ጉዕ ከዓኒ ደይመርር ማለት እዩ ከምዚኣ ገረ ኣነ በዚኣ ልኸይ ኣቢለ እዚአን ስጋ ከዓ እዚአን ሰሪሕናየን ዝፀንሐና ስጋ በብዓቕምን እንዳኸፈልክን እንዳረኣኽን እዚኣ ገርክን ትጠቕልላ ማለት እዩ በቃ ጊዜ ትወስደልከን እየን በቃ ሓፃርን ጥዕምትን እያ ተደሊኻ ብጊዜ ምሳሕ ትገብራ ተደሊኻ ብጊዜ ቁርሲ ንደገ ክትወፅእ ክትቋፀር ከዓኒ ብጣዕሚ በቃ ፅቡቕ እዩ ብጣዕሚ ፅቡቕ ይብሉ ብፍላይ ቆልዑት ብጣዕሚ እዮም ዝፈትውዎ ብከምዚ ኣገባብ ገርክን ከዓኒ ትብላዕ ማለት እዩ ተዓፅፋ ሕጂ እቲኣ ናተይ ማሽን ራእያ ረሲናስ ጠፊአት ሓንቲ በዕላ ሕጂ ድሓር ምስ ኣበልክዎ በዓላ ክትውላዓ ማለት እዩ በዕላ ክትውላዕ ሕጂ ከዓ እቲኣ ሓንቲ ከዓ ከምኡ ገይረ ከዳልዋ ክሳብ እቲኣ ትበስል እዚኣ ከዓ ከዳልዋ ቅልጥፍ ኢሉ እዩ በቃ ትበስል እዚኣ ሓንቲ ከዓ ከምዚ ገይረ ከዳልዋ ማለት እዩ እቲኣ ስጋ ትበስለለይ ልክዕ ከምቲ ዝበልኩኹን ከምቲ ናይ ቀዳመይቲ ከምኣ ገርክን ከዓ እዚኣ ትሰርሓ ማለት እዩ እዚኣ ገርክን ተዓፅፋ ወይ ከለኻ ወይ ካብኡ ከለኻ ጥውይ ኣቢልክን ከዓ ክትዓፅፎ ትኽእላ ኢኽን ከም ደስ ድበለክን ማለት እዩ ከም ንዓኽን ድጥዕመክን ጌርክን ክትሰርሖ ትኽእላ ኢኽን ቀሊል እዩ በቃ ቀሊል ጊዜኻ ካብ ኩልኻ ጊዜ ትወስደልከን እየን ጥዕምቲ ኢኻ ቆልዑት ከዓ ብጣዕሚ እዮም ዝፈትዉ ኣብዚ ከዓ ኣርጀርያን መሪር ዘይበልዑ ተኾይኖም ከዓ ክቸብ ትገብራሎም ማለት እዩ ከከምቲ ድፈትውዎ ከከምቲ ንስኽን ትፈትውኦ ማለት እዩ ንዓበይቲ ትኸውን ንቆልዑት ትኸውን ንኹልያ ትኸውን ቀላልን ጥዕምትን ማለት እዩ ላይክ ሸር ሳብስክራይብ ኮመንት ገርክን ከዓ ምትብባዓኽን ኣይፈለየን ዘን ኣሕዋተይ ማዓረይ ሓዳሽ እዛ ዩቱበይ ሳብስክራይብ ገርክን ምትብባዕኽን ኣይፈለየኒ ኮመንቲ ወይ ኣነ ክሰርሓልክን ትደልዮ ኣብ ኮመንት ፀሓፋለይ
ሒዘልክን ክመጽእ ኣነ ኸዓ በቲ ዓቕመይ ዝፈልጣ ዘን ኣሕዋተይ ማዓረይ ሸርን ሳብስክራይብን ተሓባበራኒ ኢኸን መቀራኸና ሕጂ እዙይ እቲአን ስጋብ ድጥቕልለን እዚኣ ኸ ረኣያ በሲላ ጸኒሓ ማለት እዩ ጊዜ ይወስደልካኒ እዚኣ በሲላ ጸኒሓ እቲአን ከዓ ከመ ጌርና ክነእትወን ኢና እዚአን ከዓ ከመ ጌርና ነእትወን ቀላል እያ በቃ ቀላልን ጥዕምትን ማለት ብፍላይ ከምዚ ዝበልኩኽን ደገ ቋጼርካ ክትከይድ በቃ ቀላል እያ ከምዚኣ ጌርክን እንዳረኣኽን ከዓ በሲሉ እዩ ኣይበሰለን ክትሪኦ ክትከፍትኦ ትኽእል ኢኽን እቲኣ ግን ከም ዝበልኩኽን ኣውቶማቲክ እያ በቃ በዓላ ትጠፍእ በዓላ ትውላዕ ማረ እንድሕር ተረሲና ካብ ዓቐን ንላዕሊ በዓላ ጠጊላ ትጠፍእ ድሓር ሸው በዓላ ምሻት ትመጽእ ማለት እዩ ክጽቡቕ መዓት ጌራ ትብሎ ወላ ነቲ ቅጫ ተብስሎ ሓፈሻዊ እቲ ስጋ ቀሊናዮ በሲሉ ገለታ ስለ ዝኾነ ጥራይ መጥባሲቑ ከሎ እቲ ቅጫ ከዓኒ ኣድርቕ ኣቢላ ተውፅኦ ቀላል እያ ኣሰራርሓኣ በዚ ኣጋጣሚ እዚ ላይክ ሸር ሳብስክራይብ ኮመንት ገርክን ምትብባዕኽን ኣይፈለየኒ ዘን ኣሕዋተይ ማዓረይ ሓዳሽ እዛ ዩቱበይ ሳብስክራይብ ግበራ ኢኽን ኣብዚ ዘለኹ ሰላምን ጥዕናን ንኹልሃና